ሰላም ንዓኹም ይኹን ኣሓትን ኣሕዋትን። ብመጀመርታ ሎማዓንቲ ቀዳም ስዑር እዩ። ስለዚ ነቶም ኣመንቲ ክርስትና ኣሕዋትና እንኳዕ ናብ በዓለ ትንሳኤ ኣብፀሐና ክብል እፈቱ። ነቶም ኣመንቲ ምስልምና ኣሕዋትናን ኣሓትናን ከዓ ተፋሪቕኩም ኣለኹም፣ መፈፀምቱ የርእየኩም። ብምቕፃል ኣብ ህይወት ዝዓበየ ንሰብ ትህቦ ህያብ ግዜኻ እዩ። ስለዚ ግዜኹም፣ ናይ ዕረፍቲ ሰዓታትኩም ሰዊእኹም ነዚ ፕሮግራም እዚ ክትከታተሉ ምምፃእኹም ኣዝየ ዘመስግን ብስም ኤሪ ፓወር። ብፍላይ ከዓ ንሓፍትና ዶክተር ሉላ ፀጋይ ተመክሮኣን ፍልጠታን ክተካፍለና ፈቃደኛ ስለ ዝኾነት ኣዝየ የመስግና። ከምቲ ኩላትኩም ትፈልጥዎ እዚ ብኤሪ ፓወር ዝዳሎ መደብ እዩ። ዕላማ ናይዚ መደብ እዚ ካባና ናባና እዩ። በብቲ ንእሽተይ ንፈልጦ ተመክሮና ብክእለትና ምስ ኣሕዋትናን ምስ ኣሓትናን ሼር ንገብረሉ መደብ እዩ። ስለዚ በዚ ኣጋጣሚ እዚ ነቶም ፍልጠትኩምን ተመክሮኹምን ክተካፍሉ ትደልዩ ኣሓትን ኣሕዋትን ወይ እውን ከካፍሉ ክእሉ እዮም ኢልኩም ትፈልጥዎም ሰባት እንተሃልዮም ኣፕሮች ክትገብሩና ንሓትት። ምክንያቱ ናይ ዝኾነ ዋንነት ኣይኮነን፣ እዚ ዋንነት ኩላትና እዩ። እንዳተሓጋገዝና ከዓ ነቶም ብድሕሬና ዝመፁ ወለዶታት ከም ኣብነት ክንከውን ክንተሓጋገዝ እዩ ዘሎ እቲ ዕላማ። ስለዚ ግዜ ከየንዋሕኹ ናብዚ ናይ ሎማዓንቲ መደብና ክንኣቱ። ከም ዝበልኩም ዕድምትና ዶክተር ሉላ ፀጋይ ክኢላ ሓኪም፣ ክኢላ ስኒ ወይ ክንኻን ስኒ እያ። ስለዚ ደጊመ ስለ ግዜኽን ስለ ፈቃደኛ ምዃንክን ኣዝየ ዘመስግን። የቐንየለይ ክብለኪ እፈቱ ብስም ኤሪ ፓወር። ብምቕፃል ዶክተር ሉላ ፀጋይ መን እያ? ብዛዕባ ኣተዓባብያኽን ሓፈሻዊ ጉዕዞ ህይወትክን ሕፅር ኣቢልኪ ክትገልፅልና ዶ ምኸኣልኪ? ብኸምኡ ከም መጀመርታ ኮነና ማለት እዩ። ብመጀመርያ የቐንየለይ ኣብዚ መደብ እዚ ኣላትና ሓፍትና ኢልኩም ሓሲብኩም ብምዕዳምኩም የቐንየለይ። እዚ ተግባር ከዓ እዚ ቅዱስ ዝኾነ ተግባር እንድዩ። ንዝመፅእ ከዓ ካልኦት ኣለና ኣሕዋት ዝበሃሉ ከም ዝበልካዮ ፓርቲሲፔት ክገብሩ ከዓ ተስፋ ንገብር። ደጊመ የቐንየለይ። ፅቡቅ ትርእየኒ ኣለኻ ብርሃን? ፅቡቅ ኣለኻ? ፅቡቅ ኣለኺ። Very good። ሽመይ ዶክተር ሉላ ፀጋይ ይበሃል። ኣብ ኣስመራ ኣብ ፓራዲዞ ኤርትራ ተወሊደ ዝዓበኹ እየ። ከም ኩሉ ሰብ ከዓ ግዜ ሕማቅ ብዝኾነሉ እዋን 1981 ከዓ ንዓዲ ጥልያን ተሰዲደ ማለት እዩ። ኣብ ዓዲ ጥልያን ኣብ ሮማ ኣብ ሓደ ዓመትን ፈረቓን ኣቢሉ ብምፅናሕ ካብኡ ከዓ ንኣሜሪካ ንሳን ፍራንሲስኮ ካሊፎርኒያ ተሰዲደ ኣብ 82 መወዳእታ ዲሰምበር ኣትየ ማለት እዩ። ኣነ ካብ 12 ኣሕዋት ሓንቲ እየ። ብጣዕሚ ዓብዪ ስድራ እዩ ዘለና እዩ። ኣነ ከምዚ ዓዲ ዝብሎ ሚድል ቻይልድ ኣብ ማእኸል ዘለኹ እየ። ኣሕዋት ከም ኩሉ ማይግሬት ዝኾንና ኢና። ገሊና ኣብዚ ገሊና ኣብ ኣውሮጳ ንነብር። ኣደይን ሰለስተ ኣሕዋተይን ከዓ ኣብ ዓዲ ይነብር። ኣነ ናብ ኣሜሪካ ክመፅእ ከለኹ ሃይ ስኩል ግራጁዌት እየ መፂአ። ኦኬ፣ ሃይ ስኩል ግራጁዌት መፂአ ክብል ከለኹ ናይ ደርጊ ሃይ ስኩል ማለት እዩ። ሕጂ ኮምፔር ከተወዳድረና ከለካ እዞም ናይ ሎሚ ሃይ ስኩልን መፂኦም ክበሃሉ ከለዉ ንሕና ክንመፅእ ከለና ብጣዕሚ እዩ ዝገርም። ኣብዚ መፂኦም እንግሊዝ እዮም ዝዛረቡ። ንሕና ኣብዚ ክንመፅእ ከለና ንፅሕፍ ነንብብ እምበር ኣነ እንግሊዝ እውን ክረዳዳእ ስኒ ቁሩብ እየ ዝኽእል ነይረ ማለት እዩ። ኣብ ከምዚ ዓይነት መንገዲ በዚ ከምዚ ዓይነት ኣነባብራ ከዓ መፂአ ናብዛ ዓዲ ማለት እዩ። ኣብዛ ዓዲ መፂአ English as a second language፣ ካልኣይ ቋንቋ ኮይኑ እንግሊዝ ተማሂረ። ኣነ ዝመፃኽሉ ካብ ብዙሕ ሰብ ቁርብ ዝፈልዮ እዚ ሕጂ ዝመፅእ እንታይ እዩ? ካብ ኣብ ሮማ ከለና ስለተቐበለና እቲ መንግስቲ ናይ መነባብሮ ከመሓድረና ዝኽእለሉ መንገዲ ነይርዎ ቁርብተይ። ኣብኣ እታ ፍልይ ተብለና ንዓና ትሕሸልና። ምክንያቱ ከምኡ ስለ ዝነበርካ ቀልጢፎምካ ኣብ እንግሊዝ ካልኣይ ቋንቋ፣ English as a second language ክኣቱ ክኢለ ማለት እዩ። ኣብኡ ሓደ 6 ወርሒ ኣቢሉ ገለ ምስ ተምሃርኩ ግን ምሳይ እውን ነይሮም ካልኦት፣ ሓደ ካባና ተፈልዩ ኣብ ሓደ ኮሌጅ ከይዱ ቴስት ገይሩ ማለት ከም ሲቲ ኮሌጅ። ካብኡ መፂኡ ኣነ ሲቲ ኮሌጅ ክጅምር፣ ከመይ ጌርካ እንግሊዝ ዘይንኽእል? ኖ፣ ኖ፣ ንዕናይ ዳ ተቢልና ቆፀራ ዘይብልና፣ ቆፀራ ዘይምፍላጥ፣ ክንደይ ነገር እንዲ መቸም ብድሕሪ ዘሕፂርና እንዲና እንገልፆ ዘለና። ከይድና መርመራ ጌርና ልክዕ እዩ። እቲ እንግሊዝ ታሕቲ ነምፅእ፣ እቲ ካልእ ግን ፅቡቅ ስለ ዝነበረና በዚኣ መንገዲ ከዓ ቀልጢፈ ማለት እዩ ኮሌጅ ክኣቱ ክኢለ። እዚ ሕጂ ካብቲ ሳብጀክት ከይወፃኹ እዛ ናይ ሕጂ ንገብራ ዘለና ንዓይ ኣውራ ዘሐጎሰትንን ክገብራ ሕራይ ኢለ ዝመደብኩን እዚኣ እያ። ንሕና እዚ ነበረና፣ እዚ መድረኽ እዚ ኣይነበረን። እቲ ቅድሜና ዝመፀ ኣብ ካልእ ዓለም ንበይኑ እዩ ዝነብር። እቶም ንሕና ድመፀና ኸ እቲ ዝለዓለ ወዲ 21 ዓመት እዩ። ከርተተት ክብል ዝፀንሐ ወይ ኣብ ሜዳ ዝፀንሐ እዩ፣ ወይ ብሱዳን ዝመፀ እዩ፣ ወይ ብኤርትራ ኸ ካብ ሃይስኩል ዝወደ እዩ። ሰብ መምርሒ ጋይዳንስ ኣይነበረን። ሕጂ እዚ ትገብርዎ ዘለኹም ንስኻትኩም ብቐሊል ክረአ ዘይከኣል፣ ብቐሊል ክምዘን ዘይብሉ እዩ። ሓደ ኣለዉ ከምዚ ዝገበሩ ቅድመይ ትብል። ካልኣይ እንተ ደኣ ድልየት ኣለካ ኮይኑ ሓቲትካ እውን መልሲ ክትረክብ ትኽእል። ንሕና ዝነበርናዮ እዋን ኣይነበረን። እንታይ ደኣ ነይራ ኣብ ንሕና ዝነበርናዮ እዋን? ኣይከኣልን እዩ። ዝሓተትካዮ ሰብ ዋ ኣይከኣልን እዩ። ሕጂ እንታይ እዩ ኮይኑ ማለት እዩ? ብዙሕ ሰብ መንገዲ ስሒቱ ይከኣል ኢሉ ዝመርሖ ሰብ ስለ ዘይነበረ መንገዲ ስሒቱ። እሞ ኣብቲ መጀመርያ ክትብል ከለኻ ዝበልካያ ከምዚ ንዓይ ዝኣመሰለ ሰብ ብጣዕሚ እያ ትስምዓና። መንገዲ ክረክብ፣ መንገዲ ክርኢ፣ ክሓትት፣ ክፈልጥ ኢሉ እዚ ፕሮግራም እዚ ካልእ መድረኽ ሒዙ ብምስርሑ እሲ ደስ የብል። ክንደይ ሰብ ከዓ እዚ ተሪኡ ክመሃር ይኽእል እዩ ኢለ እየ ዝኣምን። ብጣዕሚ እየ ዘመስግን ዶክተር ልኡላ። ኣዝዩ ኣገዳሲ ነጥቢ ኢኺ ኣልዒልኪ። ጽንሕ ኢልና እውን ናብኡ ገጽና ክንኣቱ ኢና። ኩሉ ግዜ ከም ዘረባ ዝለዓል እንታይ እዩ? መዐቀኒ ናይ ዓወትሲ በቲ ትበጽሖ ደረጃ ወይ በቲ ትረኽቦ መዓርግ ወይ በቲ ትረኽቦ ገንዘብ ዘይኮነ ዝዕቀን፣ ንዕኡ ወይ ናብኡ ንምብጻሕ ብትኸፍሎም ዋጋታት እዮም ዝዕቀኑ። ስለዚ ምስ ኣተሓሕዝ ኣቢለ ኣብዚ በጺሕክዮ ዘለኺ ደረጃ ክትበጽሒ ዝሓለፍክዮ መሰናኽላት ህይወትን ዝረኸብክዮም ዓወታትን ቁሩብ እንተተካፍለና ጽቡቕ ምኾነ። ቅጽል ኣቢልኪ እውን ነዚ መስገደል ህይወት ንኽትሰግሪ ዝሓገዙኺ ቀንዲ ረቋሒታት እንተሃልዮምከ? ሕጂ ካብታ ናይ መጀመርያ ዝበልካ እዛ ሕጂ ዝገለጽክዋ እንድያ፣ ብጀካ ኣይከውንን እዩ፣ ኣይትኽእልዎን ኢኹም ጥራሕ ዝብል እዩ ነይሩ። ነዚ ግን ከም ዝብለካ እዚ መንግስቲ ዝበሃል ወዲ ካልኦት እውን ነይሮም ምሳይ ዝነበሩ፣ ግን ንሱ ሞር ኣብ ናይ ትምህርቲ ኢምፈሳይዝ ዝገብር ነይሩ። ሕጂ ኣነ ኣይ ዲሳይድድ ንመንግስት ፎሎው ክገብሮ ማለት እዩ። እዚ ሰብ እዚ ሲ ይፈልጥ ድዩ ዝያዳይ ከማይ ድዩ ኣይኮነን፣ ግን ኣምቢሽን ነይርዎ፣ ድልየት ነይርዎ። ሕጂ ምስኡ ተኸታቲለ ብዙሕ ዕንቅፋት ነይሩ፣ ናይ ጥዕና ሽግር እውን ብዙሕ ነይሩኒ። And ቤተሰብ እውን ኣይነበረን። ኣብ መሓዛ፣ ኣብ ሓድሽ ሰብ ዝፈልጦ ጥራይ ዲፐንድ ኮይነ ዝኸይድ ነይረ። ወይ ዋላ ካዝን እዚ ወዲ ሓወይ ወዲ ኣኮይ ዝብሎ እውን ኣይነበረንን ምሳይ። ካልኣይ ነገር ብጣዕሚ ኣብ ኣሜሪካ ክኣቱ ከለኹ ሲ 19 ውድእ ኣቢለ 20 ክኣቱ ከማን ኣይኣትኹን ኣትየ በይነይ እየ ማለት እዩ። ኣብ ርእሲኡ እንታይ ፃዕቂ እንታይ ሽሙ ነይሩ፣ ተተጋግየስ ብጣዕሚ ኣቦይ ስለ ዝፈቱ ዝነበርኩ፣ ክሓዝን እዩ፣ ክጉህ እዩ። ስለዚ ካብቲ መንገዲ ክኸዶ የብለይን ኢለ ዝሓስቦ ዝነበርኩ መገዲ ኣይወፃኹን፣ ንዑ ከየጉህስ ብምባል እዩ። ሕጂ እሱ ፅዕነት ፀቕጢ ኣሎ። ኣብ ከባቢ ከዓ ከይድካ ትውከሶ ሰብ ኣይነበረን። ሶ ክልቴና ቤት ትምህርቲ እንዳኸድና ካልኦት እውን ከም ፀጋይ እስቲፋኖስ ዝበሃሉ ካልኦት ብዙሓት እውን እሳተፉ ነይሮም። ባይ ዘ ወይ ኣነ ክመፅእ ከለኹ 38 ኣወዳት መፂኦም፣ ክልተ ኣዋልድ ኢና መፂና። ኦኬ፣ ክልተ ኣዋልድ ክንመፅእ ከለና ከዓ ንኩሉና ፋሕ ኣቢሎም ክልቴና ጥራይ ንሳን ፍራንሲስኮ መፂና ማለት እዩ። እቶም ካልኦት ኩሎም ኣብ ካልእ ኩሉ ስቴት ኣትዮም። ሶ ክንመፅእ ከለና ንባዕሉ እውን ከቢድ ኣመፃፅኣ ስለ ዝነበረ፣ ክልቴና እሳ ካባይ ታሽማይ ትብልኒ፣ ኣነ ካብኣ ዝሓይሽ ኣይኮንኩን። ክልቴና ሽግር ብዙሕ ነይሩና። ግን እዚ ኩሉ ኮይኑ፣ ከም ዝብለካ ምዚ ሰብ እዚ እንተኣሽሙ እንዳበልና ሲቲ ኮሌጅ ወዲእና። ኣብ ሲቲ ኮሌጅ ብዙሕ ሽግር ኣጋጢሙና ማለት እዩ። ምክንያቱ ኣብ ቤት ትምህርቲ ካውንስለር ዝበሃሉ ኣለዉ። እቶም ካውንስለርስ ምስ ተዋሃብካ እቲ ንዓና ዘይርድአናን ክንሪኦ ዘይንኽእል ዝነበርና እቲ ዲስክሪሚኔሽን ዝበሃል ሕጂ ንሪኦ ዘለና ፀቕጢ ሽዑ እዩ ዝጅምር፣ ግን ሽዑ ኣይረኣየካን። እቶም ካውንስለርስ ዝተዋሃብናዮም ኩሎም፣ ኣብቲ ንሕና ንደልዮ ሳብጀክት ከእትዉና ኣይከኣሉን። እሱ ነይሩ እቲ ቀንዲ ከዓ ተዘሸገረና። ንሕና ንደልዮ ካልእ፣ ንሶም ዝደለዩና ከዓ ከም በዓል ሶሻል ወርከር፣ ሂስትሪ፣ ከምዚ ከምዚ ኣፅንዑ። ሶ ኣብ መወዳእታ ኣነ እንታይ ገይረ፣ ንሱ ይፈልጥ ነይሩ ኢንጂነር ክኸውን ከም ዝደለየ። ኣነ ግን እንታይ እየ ክኸውን ዝደሊ? ካብ ቆልዓይ ደንቲስት ክኸውን እየ ደልየ። ዋይ? ስለምንታይ? ስለምንታይ ደንቲስት ክኸውን ደልየ? ኣይ ሚን፣ 75 74 ተኹሲ ምስ ኮነ ኣብ ኤርትራ፣ መሓዛይ ወዲ ሓወቦይን ርእሶም ተወቂዖም ማለት እዮም። ሕጂ እቲኦም ክልቲኦም ሆስፒታል ምስ ኣተው፣ እቲ መሓዛይ ኣብዚ ተወቂዑ፣ ወዲ ሓወቦይ ከዓ ሓደ ነቡ ኣብ ርእሱ ተወቂዑ ማለት እዩ። ሕጂ ክልቲኦም እቶም ኩሎም ሽዑ እንድሕር ኣስኻትኩም ሜቢ ተወሊድኩም ኣይተወለድኩም ኣይደኖ፣ ኩሎም ወፃእተኛታት ዓዓዶም ሃዲሞም ከይዶም እዮም። ስለዚ እዚኦም ክልተ ሰባት እዚኣቶም በቲ ዝወረዶም ሓደጋ ኣይደሓኑን። ሶ ዓብዪ ሎስት ነይሩ ማለት እዩ። ሕጂ እዚ እንታይ ገይሩና? ጋይድ ገብረኒ። እንታይ ኢለ ሽዑ ነደይ፣ ኣነ ምስ ዓበኹ ደንቲስት ክኸውን እየ ኢለያ። 14 ዓመት ሆነኒ። ዋይ ጥራይ ሞ ዝውግእ ንሕለፍ ደሓን ይፅንሓልኩም እሱ ኢላ። እዚኣ ግን ኣነ ኣይገደፍክዋን። ሕጂ ምስ መፃኹ ኣብቲ ሽግራት ኩሉ ምስ ከበደ ኣነ ደንቲስት ክኸውን ደልየ ይብሎ። ተስፋይ ዝበሃል ነይሩ ዘተርጉመልና ኩሉ ናይ ሕክምናታት። ድሓር ርእዩኒ፣ እንታይ እሞ ጠጠው ዘብለኪ ንዓኺ? ቋንቋ ዘይክእል ኮይኑ ሕጂ ትመሃርዮ። ሓደ ሰብ ብጣዕሚ ኣብ ኩልና ኣረኣእይኡ ሰፊሕን ኣጆኹምን ዝብል ዝነበረ ተስፋይ ተመሶ ይበሃል። እሱ ከዓ ኣብ ኢትዮጵያ ኦልሬዲ ሄልዝ ኦፊሰር ኮይኑ ዝመፀ እዩ። ናብኡ ኩሉ ግዜ ኮንሳልት ንገብር ነርና ማለት እዩ። ሕጂ እሱ ዓብዪ ተራ ተፃዊቱ ኣባና፣ ገፅ ኣይከልአናን ኣጆኹም ከዓ ኢሉና ማለት እዩ። ሶ ከም ሓደ ሓደ ሰባት ነይሮም፣ ብዙሕ ብዙሕ ዘረባታት ነይሩ። ካብ ኣሕዋትካ ዝመፅእ እውን ኣንቲ ካብ ቦርሳ ትስከምሉ ሕቆኺ ቆልዓ ዘይትስከምሉ፣ ኢትስ ኦኬ፣ ብመዓልቱ ከዓ እሱ ክመፅእ ኢለ ኣይበኣስን ነይረ በዚ ከምዚታት ዓይነት። ግን ከምዚ ኢልና ኤኒወይ ተማሂርና፣ ካብ ሲቲ ኮሌጅ ወዲእና፣ እቶም ካውንስለርስ ኣይደገፉናን። ትራንስፈር ክንገብር ከለና ክልቴና ኣበይ ዝነበርኩም ኢኹም ኢላትና ማለት እዩ። ንሕና እቲ ስኽ ዝሃብክና ደስ ኣይበለና፣ ከይድና ኣብቲ ክላሳት ዝሃብሀና ገዲፍና ባዕልና ኣቲና ኣድ ንገብር፣ ኣድ ንገብር፣ ኣድ እንዳገበርና እቲ ዘድልየና ወዲእና ኣብ ሳን ፍራንሲስኮ ስቴት ትራንስፈር ጌርና። ደድሕሪኡ ከይድ ማለት እዩ። እሱ ሓንቲ ሰመስተር እዩ ዝቕድመኒ፣ ቀዲሙኒ ስለ ዝኣተወ። ንሱ እንድሕር ገይሩ ኣነ ከዓ ደድሕሪኡ ይኸይድ። So መንግስ really, he was a quiet guy, and then ግን he had ambition. ሕጂ ንሱ ስለ ዝነበረ ኣነ ደድሕሪኡ ይኸይድ። ኣብ ሳን ፍራንሲስኮ ስቴት ምስ ኣተኹ ግን ካልኦት ዓሌት ከዓ ተፋሊጠ ማለት እዩ። ክልተ ፓለስቲንያን ነይሮም፣ ወዲ የመን ነይሮም። ሕጂ እዚኣቶም ሞር ዝያዳ ኢንፎርሜሽን ይፈልጡ። ኣነ ትምህርቲ እየ ዝፈልጥ፣ እሶም ግን ብጣዕሚ እንታይ እዩ ዝዓዲ ሲስተም ይኸይድ እዚ ኩሉ ይፈልጡ ነይሮም ማለት እዩ። ሰብ ምስኦም ተፀጊዐ፣ እሶም ትምህርቲ ካባይ ይወስዱ፣ ኣነ ካብኦም ኢንፎርሜሽን ይወስድ። ካብኡ ግን at that time ግን UCSF ዝበሃል፣ እዚ ዩኒቨርሲቲ ኦፍ ካሊፎርኒያ ሳን ፍራንሲስኮ ዝበሃል ከይደ፣ እታ ናቶም ተእቱ ቤት ትምህርቲ እታ ጋይድ መፅሓፍ ገዚአ እያ። እታ ጋይድ መፅሓፍ ገዚአ፣ እቶም ንሶም ዝሓትዋ ሪኳየርመንት ንሳ ጥራይ ይወስድ። እታ ናብኦም ትራንስፈር ተግብረኒ። ሕጂ ብዙሕ ሰብ ንስኻስ ኣብዚኣ መፂኽስ ከም ኣብዚ ዓዲ ሃይ ስኩል ዝወዳእኪ፣ ሃይ ስኩል እዚ ኣንደርግራድን ፖስት ግራድን ዶክተሬትን ሲ ብ10 ዓመት ወዲእኺ እየ። Because I didn't lose not ወላ ሓንቲ ነገር ሉዝ ኣይገበርኩን። እታ መፅሓፍ ኣምፅኤ ብኣ ጋይድ ስለ ዝገበርኩ፣ እንታይ የድልየኒ፣ እንታይ ሽግር ከም ዘግጥመኒ ኩሉ እንዳበልኩ ይኸይድ ነይረ። ብዙሕ ናይ ፋይናንሻል ሽግር ነይሩ። ምስኡ ከዓ ፉል ታይም ኢኻ ትሰርሕ። ፉል ታይም እንዳሰራሕካ እቲ ግሬድካ ከዓኒ ላዕሊ ከተምፅኦ እንዳፀዓርካ ድኻም፣ ብርቱዕ ድኻም ነይርዎ። ኣብ ርእሲኡ ከዓ ብጣዕሚ ሽግር ስለ ዘሎ ዓዲ ከዓ፣ ሪመምበር፣ ንዓዲ ከዓ ትረዲእ ኢኻ ማለት እዩ። ሕጂ እዚ ኩሉ እዚታት ሕጂ ክትሓስቦ ከለካ ይገርመካ እንድዩ፣ ግን ሽዕኡ ድኽመት ዘይኮነስ ሓይሊ እዩ ዝህብ ነይሩ። ሓደ መፂ ኢሉ ዋ እዚ ደኣ ዘይከውን፣ ዋ በቃ ስቴት ወዲእኺ ሕጂ ኣኽለኪ ካልእ ስራሕ ክድለይ ዝብል ብዙሕ ሰብ ነይሩ። ካብ ዓመት ናብ ዓመት፣ ካብ ትምህርቲ ካብ ኮሌጅ ናብ ኮሌጅ ግን ጠጠው ኣይበልኩን። ናብታ ዝደልያ ክበፅሕ ኣለኒ ኢለ ናብታ ዝደልያ በፂሐ። ብጣዕሚ ኣዝዩ ዘተባብዕ ታሪኽ እዩ። ከም ዝበልክዮ ኣብ ህይወት ክልተ ነገር እዩ። ኣብቲ ሕማቕ ፅቡቕ ኣሎ፣ ኣብ ፅቡቕ ከዓ ሕማቕ ኣሎ። ሕጂ ከም ዝበልክዮ ኣብቲ መጀመርታ ዝመፁ፣ ሕጂ ክሓስቦ ከለኹ ብኣይ፣ ሰብ ዝትፈልጦ ዘይብልካ፣ ሓበሬታ ዘይብልካ፣ ቋንቋ ዘይትኽእል፣ ክሳብ ክንደይ ከቢድ ምዃኑ ርዱእ ነገር እንድዩ። ግን ከምዚ ጌርኪ ምግላፅኪ ነቲ ዝነበረ ክስታይ ኢኺ ተብርህልና ዘለኺ። ግን ድሌታት ደቂ ሰባት መወዳእታ ከም ዘይብሎም፣ ድሌት እንተሃልዩካ ኣብ ኩሉ ክብፃሕ ከም ዝኽእል ኢኺ ምሂርክና። ነዞም ሕጂ ዝመፃና ወይ ብድሕሬና ዝመፁ ዘለዉ ሰባት ከዓ ንሕና እቲ ኣባኹም ዝተፈፀመ ሽግር ኣብኣቶም ንኸይድገም እዩ እቲ ዕላማ ናይዚ መደብ እዚ። እሞ ብጣዕሚ እየ ዘመስግን። ጀሚርክዮ እኳ ትኾንኪ ተርእስቲ እቲ ሕቶ ይሱ እዩ ነይሩ። ተንኪፍክዮ ኣለኺ። ናብ ሕክምና ስኒ ንክትኣትዊ ዝቐሰበኪ ነገር እንታይ እዩ? ቁሩብ ኣልዒልክያ ነርኪ፣ ኣብርህ እንተተብልልና፣ ምሳኻ ውስኽ ኣቢልኪ ነዞም ሕጂ ዝመፁ ዘለዉ ኣናእሽቱ ኣሕዋትን ኣሓትን ኣብ ሕክምና፣ ቤት ትምህርቲ ሕክምና ስኒ ንክኣትዉ ዝደልዩ እንታይ ምኽሪ ትህብዮም ምበልኩ፣ ኣብኣ እንተትውስኽላ። ሕጂ ከምታ ዝበልኩኻ ናይቲ ቆልዓ ሽግር እንድዩ። ኣነ ስነይ፣ ሕክምና ስንስ ኣብ ዓድና የለን። ሕጂ ክንሕሱ ይኮናን፣ እንዳ ስኒ ከይደ ተራእየ ኣይፈልጥን። ኣዲኣ ነደይ ስኒ ነቕነቕ ኢሉ በቃ ንግሆ እያ ትሰዳታ ስንኻ። እና ፍንጮ ከይበቕለኩም ከምዚ እንዳበለት። ሕጂ ኩሉ ሰብ ብሬስስ ጌርክ ዲኺ ስንኺ ከምዚ እነ ኣይዲን። ኣክቹዋሊ ኣብዚኣተይ ብጣዕሚ ዓባይ ጋፕ ነይራትኒ። ዓባይ እንታይ ትብለኒ፣ እዋይ እዚ ስንስ መን እዩ ክምርዓወኪ? ግን እቲ ሕጂ ክመሃሮ ከለኹ ስለሱ ዝነበረኒ እዩ ፅቡቕ ኮይኑ ስነይ ክመሃር ከለኹ ይገርመኒ። ኣይ ዊሽ ነይራ ተትኸውን ሕጂ ክትርእየኒ ኢለ እንተኣሽሙ ይብል እየ ብዙሕ ግዜ። ሕጂ እንታይ ኮይኑ እቲ ናይ ስኒ ድልየት ከም ዝበልኩኻ ነይሩ፣ በቲ ናይቲ ቆልዓ ብጣዕሚ ስለ ዝሓዘንኩ፣ ካልኣይ ከዓ ተሸፊኑ ደሓን ኮይኑ ርእየዮ ፀኒሐስ ደሓር ጋንግሬን ወሲዱ ስለ ዝሞተ ብጣዕሚ እየ ሓዚነ። ግን ኣብ ዓድና ቆልዓ ኮይንካ ሓዚንካስ፣ ሓዚና ኣላ ኢሉ ዝርእየልካ እውን የለን። ግን ክንደይ ኣፌክት ገይሩኒ ንዓይ። ፕላስ እቲ ወዲ ሓወይ ሓደ መሰታይ ስለ ዝነበረ ከዓ ንሱ ምማቱ ከዓ ብጣዕሚ እየ ተኣሽም ኮይኑ። ሕጂ እንታይ ገይረ ከዓ መሰለካ፣ ሓንቲ ነገር ጃምፕ ዝገበርኳ ከይነገርኩኻ፣ 1989፣ እወ፣ 89 ካብዚ ንሜዳ ከይደ፣ ካብዚ ንሜዳ ከይደ፣ ቪድዮ ይርኢ። እቲ ቪድዮ ዝረኣኽዎ፣ ዶክተር ላይነሽ ትበሃል ናይ ሓደ ሰብ ምንጋግኡ ከይዱስ፣ ትሰርሕ ተገሪመ ማለት እዩ። ሓፍተይ ከዓ ሜዳ ነይራ። ሕጂ ኤክስኪውዝ ገይረ ሓፍተይ ክርኢ ኢለ ከይደ፣ ዘይኣቱ ኢለ ኣትየ ማለት እዩ ንሜዳ። ሕጂ ንሜዳ ኣትየ ምስ ሓፍተይ ቀንየ እምበኣር ከምዚ ከምዚ ደልየ ይብላ። ዋ፣ ቀሊል። እቲ ዓድኻ ምዃን እሱ እቲ ኣድቫንቴጅ እዩ። እምበኣር ኢላ ናብኡ ወሲዳትኒ ማለት እዩ። እንጂ እታ ገዝኣ ጎቦ እያ። ሕጂ ኣብታ ጎቦ ተኳዒታ እያ ገዛ ተሰሪሓ ማለት እታ ክሊኒክ። ሕጂ ናብኡ ምስ ከድና፣ ኣነ ከምዚ ከምዚ እየ ደልየ፣ ከምዚ ኢለ እየ መፂአ ይብላ። ብጣዕሚ ተሓጒሳ ማለት እዩ። እሞ ሎም ምሸት እንዲ ደኣ ዘለኒ ሰርጀሪ ክትኣትዊ ትኽእሊ ዶ? ኣነ ሕጂ ስቲል ሳን ፍራንሲስኮ ስቴት እየ ወዲአ ዘለኹ። ሕክምና ይረኣኹ፣ ከምዚ ዝበልኩ ስነይ እንተኣሽሙ የብለይን ኣይረኣኹ፣ ወላ ሓንቲ ይረኣኹ። ኣብ ሜጀር ሰርጀሪ ኣትየ ክርኢ። ሕጂ ጓል ገዛውተይ ተጋዳሊት ኣብኡ ትፀንሓኒ። ኣብኡ ክሰርሑ ከለኹ ኣብቲ ጎኑ እግሪ ድዩ ድቆርፅ፣ እቲ ሓደ ከብዲ ድዩ ዝጠብሕ፣ መዓት መዓት ነገር እዩ ዘለዎ። ሕጂ ሻሂ እያ ተፍልሕ ንሳ። ብዙሕ ሰብ ዘምልሶ ኣሎ፣ ፌንት ዝኸውን ኣሎ፣ ጋሻ ኣሎ፣ ጸዓዱ መዓት ኣሎ። ስቕ ኢሎም እዮም ንሳቶም ስርሖም ዝገብሩ። ኣትየ ክርኢ፣ ኣትየ ክርኢ፣ እዚ ሰብ እዚ እዚቱ የለን፣ ዝተጋዳላይ ካብ ምሕኩልቱ ኣውፅያ ዓፅሚ እያ መንጋጋ ትሰርሕ ዘላ። ካብ ምግራም ንላዕሊ ሰዓት ክንደይ ከም ዝኾነ እውን እንኳን እያ ፌንት ክኸውን ተገሪመ። እንታይ ዝረኣየኒ ዘሎ ናተይ? እዚ ሰብ እዚስ ከም ዝተገይሩስ እቲ ኢንፌክሽን ክመውት እዩ ኤኒወይ። ምክንያቱ ኣብ ምድሪ እዩ ክድቅስ። እዚ ሽዑኡ ንዓይ እንታይ ገይሩኒ ማለት እዩ? ቀጥ ኣቢሉኒ። እዚኣ ሰብ እዚኣ ኣብዚ ኮይና ከምኡ ከተፍሪ ካብ ትኽእል፣ ኣነ ኸ ኣብቲ ዘለኹ ዓለምሲ እንታይ ኮይነ ድድሕር? እንታይ ኮይነ ይወድቕ? ካብ ድሕሪኡ እንተ ደኣ B ፕላስ ኣምፅአ እውን ንነፍሰይ ብጣዕሚ ይሓርቃን እነቕፋን ነይረ። ናታ ሓይሊ፣ ናታ ተግባር ምርኣይ እሞ ኣብዚ ኩሉ ኩነታት ዝገርመካ ኸ ክልተ ወርሒ ሰለስተ ወርሒ ዳርጋ ገይረ ሓውዩ ተስዩስ ክበልዕ ጀሚሩ። ምሸት ምሸት ከምኡ ነይሩ። መልሓስ እንዳደገፈት ከምዚ። ሕጂ እዚታት ንባዕሉ እውን ነቲ ደንቲስትሪ ዝደለኽዎ ኣልዒሉለይ እዩ ማለት እየ። ሕጂ እንታይ እዩ ዝርኢ? ደንቲስትሪ ክትመሃሮ ከቢድ እዩ። ከምዚ ኣብ ዓድና ሓንቲ ፓርቲ ይኮነ ኣብዚ ንምሃሮ ንሕና። ብዙሕ ካብ ዓዲ ደንቲስትሪ ወዲአ ኢሎም መፅኡ። ሓንቲ እውን ምሳይ ዝፈትዋ ቆልዓ ኣላ፣ ላምያ ትበሃል፣ ካብ ጆርዳን ተማሂራ መፂኣ። ኣብዚ ብዙሕ ብጣዕሚ ሓያል ቆልዓ፣ ኩሉ ዝመርመራ ክትወስዶ። ሕጂ እንታይ ትፅበላ? እንደገና ስቲል ንደንታል ስኩል ክትኣቱ ኣትሊስት ተወሓደ 2 ዓመት። ናህና ግን ኣብዚ እንድሕር ተማሂርካ ኮይንካ ቀዳሚ ነገር 2 ዓመት ምስ ሜዲካል ስቱደንትስ ኢኻ ትኸይድ። 2 ዓመት ሙሉእ ማዕረቶም ሜዲካል ስቱደንትስ ኢኻ ትኸይድ። ሽዑ ኢኻ ትፍለይ። ሕጂ ንዓና እንታይ ይብሉና ነይሮም? ፅሉላት ይብሉና ነይሮም። ምክንያቱ እንታይ ኮይኑ፣ ምስኦም ሙሉእ መዓልቲ ውዒልናስ እንደገና ከዓ ኣብቲ ናይ ደንታል ስኩል ከይድና ላቦራቶሪ ኣለና ዝስራሕ፣ ብዛዕባ ስኒ ክንሰርሕ፣ መንጋጋ፣ እዚ ኩሉ ክንሰርሕ ንውዕል ማለት እዩ። So እታ ዝቐልጠፈት ግዜ ገዛኻ ትኸዳ ሰዓት 8 ንጎ ምስ ኣተኻ ፍርቂ ለይቲ እያ። ክትሰርሕ ኣይትኽእልን ኢኻ፣ ዕዳ ኢኻ፣ ትልቃሕ ኢኻ ማለት እዩ። እዚ ስለ ዝኾነ እንታይ የድልዮ ማለት እዩ? ተስፋ ዘይምቑራፅ ቀዳመይቲ። ተስፋ ዘይምቑራፅ። ሓደ ሓደ ግዜ እቲ 25 ዩኒትስ ንኮርተር ዝኸደሉ እዋን ኣሎ። ሓደ A፣ ሓደ B፣ ሓደ C፣ ዋላ D እውን ዝነኣደሉ ግሬድ ኣሎ። ሓደ ሓደ ግዜ ኢንተንስ ዝኾነ ኮርስ እዩ። ሕጂ እንታይ እያ ትደለይ ነር? ካልኣይ ነገር፣ ዴክስተሪቲ እንታይ ዝበሃል ብናይ ኢድ ክእለት፣ 3D ቪዥዋል ከዓ የድልዮ። ዴንቲስትሪ ብዙሕ ሰብ እንተኣሽሙ ዘይገብሮ፣ ኣብ መንጎ ወፂኡ ዝኸይድ ናይ 3D ምርኣይ ክእለት ክህልወካ ኣለዎ። ናይ 3D ክእለት ምርኣይ ክህልወካን ናይ የእዳው ስራሓት ምኽኣልን ኣብቲ ልዕሊ ትምህርቲ ዘለካ ዘድልዮ ስራሕ እዩ። እዚ ኩሉ እዚታት ኣብ ግምት ኣእቲኻ very easy to do። ምክንያቱ ከምታ ዝበልኩኻ ተስፋ ዘይምቑራፅን ድልየት ወሳኒት፣ ድልየት ብጣዕሚ ወሳኒ። ካልኣይ ነገር ከዓ፣ ዴዲኬሽን፣ ቆራፅነት፣ ኣብኡ ኣቲኻ ከዓ ብዙሕ እንድዩ ዘሎ። ኣነ ሕጂ ንምሳሌ ኣነ the first African woman ኣትየ ማለት እዩ። ኣፍሪካን ኣሜሪካን ዝተኣንበረ ኣፍሪቃዊት ካብ ኣፍሪቃ መፅያ ዝኣትወት ጓል ንመጀመርያ ኣነ ኣብቲ ቤት ትምህርቲ ግራጅዌት ገይረ። ሪኦም እውን ኣይነበሮም። ሕጂ ኣብቲ ቤት ትምህርቲ ኣነ ክኣቱ ከለኹ እቲ ናይ ዓለም ሪናውን ዝኾኑ ዶክተር ናይቲ ቤት ትምህርተይ ዲን ቻንስለርን ነይሮም፣ ዶክተር ሃይለ ደባስ ዝበሃሉ። ይፈልጦም፣ የኽብሮም፣ ይፈትዎም። ኣይነገርክዎምን። ባዕለይ ክገብራ ደልየ። እሶም ስለ ዘለዉ፣ ንሶም ስለ ዝፈለጡ ሓጊዞማ ክበሃሉ እውን ኣይደለኹም። ሰላም እንዳበልኩም እንዳበፃሕኩም፣ እንታይ ደኣ ትገብሪ ኣለኺ ኣብዚ ይብሉኒ። የፅንዕ ኣለኹ ኣብዚ፣ ኣብዚ ቤት ትምህርቲ ኣፕላይ ገይረ ኣለኹ ኢለ ከይነገርክዎም ተቐቢሎምን ምስ ወድኡ ክጅምር ከለኹ ከይደ ነጊረዮም ማለት እዩ። ተሓጒሶም ብጣዕሚ። So እቲ እንታይ ማለት እየ፣ እቲ ክግበር ይከኣል እዩ ትብሎ ሲ፣ ኣነ እንድሕር ገይረዮ ንስኻ ንምንታይ ዘይትገብሮ? ክትገብሮ ትኽእል፣ ትኽእልን ፈረቓን። ግን እንታይ ሪኳየርመንትስ የድሊ? ብሶኒ ንሓንቲ ኣደ ናይ ዴንቸር ስኒ ዝግበር ገብረላ ነይረ። ቢዩቲፉል ያንግ ሌዲ ጓላ መፅያ ምስኣ። ኣነስ ፈሪሐ እምበር ደንቲስት እኮ እየ ክኸውን ዝደሊ ኢላትኒ። ነታ ኣዲኣስ ረሲዐያ እብለካ ኣለኹ ብታሕጓስ። እንታይ ክትከውን ደሊ ከምዚ? ገዛ እኒሀለ፣ ገዛ እኒሀለ፣ ንዓይ ነበረንን፣ ንዓኺ ግን ኣለኪ፣ ንዓኺ ግን ኣለኪ። So ንስኻትኩም እዞም ሕጂ ክመሃር እየ፣ ክኸይድ እየ፣ ክገብር እየ ዝብል ኣሎ፣ ኩሉ ኣሎ። ብጣዕሚ ንሰዓታት እውን ክንከይድ ንኽእል መሳጢ ታሪኽ እዩ። ምኽንያቱ ከም ዝበልክዮ ሓደ ግዜ ከም ኤርትራውያን ጽባቐና ምሳና ከሎ ጽባቐ ኣብ ካልኦት ክንደሊ ኢና ግዜና ነጥፍእ። ታሪኽ ናይ ዶክተር ላይነሽ ዳርጋ ኩላትና ንፈልጦ ኢና። እስኺ እውን ትህብዮ ዘለኺ ካብኣ ተተባቢዕኺ ኢኺ። እዚ መደብ እዚ እውን መን ይፈልጥ ብዙሓት ሰባት ብናትኪ ታሪኽ ኢንስፓየር ክኾኑ ተስፋ እገብር። ከም ዝበልክዮ ግን እታ መልእኽቲ ንጽርቲ እያ። ድሌት እንተሃልዩ ኣይኮነን ኣብቲ ከቢድ ግዜ፣ ኣብዚ ሕጂ ግዜ ሲ ከኣል ክግበር ከም ዝከኣል እንታይ ደኣ ድሌት ከም ዘድሊ ኢኺ ትነግርና ዘለኺ እሞ ተስፋ እገብር ኣብዚ መደብ እዚ ትከታተሉ ዘለኹም ኣናእሽቱ ኣሕዋት ወይ እውን ኣሓት ነዚ ምኽሪ እዚ ኣብ ልብኹም ክተሕድርዎ እየ ዝብል። ብምቕጻል ኣብቲ ርእስቲ ስለ ዝኣተና እቲ ኣብ ሓደ ጽሑፍሲ እንታይ ይብል? ደቂ ሰባትሲ መቓብርና ብስንና ኢና ንኹዕት ዝብል ጽሑፍ ርእየ። ሕጂ በዚ ኣጋጣሚ ሲ እቲ መሰረታዊ ዝበሃል ክንክን ናይ ስኒ ሕፅር ኣቢልካ ክትገልፅልና፣ እቲ ክንገብሮ ዝግባኣና ነገራት ኣብ ሕክምና ከይበፃሕና ማለት እዩ። እቲ ንሕክምና ካልኣይ ክንከዶ ኢና፣ ግን ኣብ ሕክምና ቅድሚ ምብፃሕና ክንገብሮ ዝግባኣና ነገራት ብፍላይ ከም ኤርትራውያን ከዓ ኣብ ኣመጋግባና ኣነ ከም ዝመስለኒ ሲ ሽኮር ንሰቲ ሽኮር ንበልዕ ኮይኑ ይስምዓኒ። ውዑይ ነገር ብጣዕሚ ኢና ነዘውትር። ንበልዖ ሕምባሻ፣ ፓስታ፣ ባኒ፣ ካርቦሃይድሬት። ስለዚ ብሓፈሻ ሕፅር ኣቢልክስ እቲ መሰረታዊ ክንክን ክንገብሮ ዘለና፣ ብፍላይ ከዓ ኣብ ኣመጋግባና ወይ ኣብቲ ናትና ላይፍ ስታይል ተትገልፀልና እሞ ካብኡ ተበጊስና ከዓ ናብቲ ካልኣይ ኣርእስቲ ናብቲ ሕክምና ክስታ ክንኣቱ። ሕጂ ከይትስሕቕ፣ ኣቦታትና እንታይ ይገብሩ? ቅድሚ ምብላዖምን ድሕሪ ምብላዖምን ኣፎም ይጉፅጉፁ። በታ ዘላቶም ማለት እዩ። በታ ዘላቶም ኣፎም ጎፅጊፆም እንተተኻኢሉ ከዓ ምውፅ ገይሮም ስኖም የፅርዩ ነይሮም። ሕጂ እንድሕር ርኢኻ ናይ ቀደም ዝነበረ ሰብ እንድሕር ርኢኻ ኣብ ኤርትራ ስጋዕ ዝሞቱ ኣስናኖም ምስኦም ፀንሐካ እዩ። ኣነ ብዛ ናይ ኣቦይ ከማን ምስ ሙሉእ ኣስናኑ መይቱ። እቲ ኣተሓሕዝኦም ብራሽ ገይሮም ድዮም ከምዚ ብዚ ዘለና ከምዚ ገይሮም ድዮም ኣይኮነን። እንታይ ደኣ ከምታ ዝበልካ ምግቢ፣ ምግቢ ሓደ ዓብዪ ፋክተር እዩ ናይ ስኒ። ንስኒ ዝቐትሎ እንታይ እንድሕርካ ሽኮር እዩ። ሽኮር ንስኒ ዓብዪ ተኣሽሙ ግደ ኣለዎ። ምስቲ ሽኮር ሶዳ፣ እዚ ናይ ሽኮራዊ ዝኾነ ጋዝ ዘለዎ ከም በዓል ኮካ ከምዚታት ዓይነት ብጣዕሚ ንስኒ የብሎ፣ የበላሽዎ። እሱ ከዓ እንታይ እዩ? ናይ ገዛእ ርእስና ኣብ ኣፍና ባክቴርያ ኣለውና። ኦኬ? ሕጂ እዚኦም ባክቴርያ እዚኦም ድሕረት ከም ኣዚነወን ባክቴርያ ሽኮር ፊድ ምግባር ይፈቱ እዩ። ሪሊዝ ዝገብሮ ከዓ እቲ ዲኬ ከዓ ኣሲድ እዩ። እቲ ባክቴርያ እቲ ከም ነዚኦም ቆልዑ እንታይ ይብሎም? "The bacteria poo-pooed in your mouth" ይብሉ። ሕጂ እቲ ባክቴርያ ዝገድፎ ከዓ ኣሲድ እዩ። ሕጂ እቲ ኣሲድ ነቲ ፃዕዳ ስኒ ኤናማል ንብሎ ንዑ ይበልዖ። እሱ ምስ ተበልዐ ልክዕ ከምዚኣ ቆርበትካ ምስ ተቐልጠት እታ ውሽጢ ዘላ ስጋ ሰነፍ እያ፣ መከላኸሊ የብላን። እታ ናይ ስኒ እታ ፃዕዳ ትረኣየካ ኤናማል ንብላ ከዓ ንሳ ምስ ተበልዐት እታ ስኒ ውሽጢ ዘላ ልክዕ ከም ስጋ ቆርበት፣ ከም ስጋ እያ፣ ልምልምቲ እያ ማለት እዩ። ሕጂ እቲ ኣሲድ፣ እቲ ባክቴርያ ዕድል ዝረክብ ኣብቲ ዝለምለመ ቦታ ክኣቱ። ሕጂ ኣብቲ ለምለመ ቦታ ኣትዩ ልክዕ ከም ሮማዲ እንዳሰፍሐ እዩ ዝኸይድ። ሽዑ እቲ ስኒ እንዳመንመነ እንዳሓሰኸ እንዳተበላሸወ ይኸይድ። እንታይ ደኣ ኢና ክንገብር ዘለና? ኬክ ኣይትብልዑ ድዩ? ሶዳ ኣይትስተዩ ድዩ? ክኸውን ኣይክእልን እንድዩ። እዚታት ምስ ገበርና ግን ኣብዚ ዘለናዮ ሕጂ ዓለም እኳ ኣብ ኤርትራ ዝገረመኒ ኣብ ቤት ትምህርቲ ቱዝብራሽ ክወሃቡ ብዓይነይ ርኤ ማለት እዩ። ዋው! እቲ ትምህርቲ ተዋሂቡስ በዓል ላይነሽ እዚ እዩ እቲ ፃምእን ኢለ ሽዑ ማለት እዩ ኣነ። እቲ ሰርጀሪታት ሓሊፉስ ኣብ ስኒ ምዕቃብን ኣብ ስኒ ምክልኻልን ብጣዕሚ ተገሪመ ከይደ ሽዑ መዓልቲ። ሕጂ ገዛ ከይዱ ከዚ ቆልዓ ጥቀመሉሉ ኣየሎን ካልእ ፋክተር፣ ካልእ ሕቶ እያ። ግን ብዓይነይ እሳር እየ። ሕጂ ኣባና ከዓ ኣብ ዝኾነ ቦታ ቱዝብራሽ ገዚእና ቱዝፔስት ከዓኒ፣ which መብዛሕትኡ ሰብ ናህና ኮልጌት ጥራይ ዝብሎ ንዕኡ በብዓይነቱ ኣሎ ጌርና ክንሓፅቦ ስናና ክንክእል ኣለና። እዚ እቲ ቀሊል ኣብ ኢድና ዘሎ ማለት እዩ። ንግሆን ምሸትን ከዓ ስኒ ክሕፀብ ዘለዎ ኣብ መዓልቲ ሓንሳእ ዘይኮነ ቅድሚ ምድቃስና ምስ ተሳእና። ምክንያቱ ክንድቅስ ከለና እቲ ዘሎ ኣሲድ ኣብ ኣፍና ዝሓደረ ምስኡ ክንበልዐሉን ክንሰትየሉን ዘይኮነ ንዑ ኣፅሪና ሜስታ ምሸት ከዓ እቲ ምሳና ዝወዓለ ኣፅሪና ምድቃስ። እዚኣ ብቐላላ ንስኒ ክንከላኸለላ ንኽእል ማለት እዩ። ኣዝያ፣ ከም ዝበልክዮ ንባዕሉ እዚ ርእስታትና ቁንጭል ቁንጭል እንዳበልና ኢና ክሳይ ንገብሮ ዘለና። እምበር ገፊሕ፣ ገፊሕ፣ ገፊሕ ኣርእስቲ እዩ። ስለዚ ፅርየት ቅድምን ድሕርን ክነዘውትር ብዓቕምና ከም ዘለና ኢኺ ምሂርክና። ኣብታ ካልኣይቲ ሕቶይ ብፍላይ ከዓ ኣብዚ ሕቡራት መንግስታት ኣሜሪካን ዘለዉ ሰባት፣ ንኻልኦት ክስታ ክገብር ኢለ ዘይኮንኩ እታ ዓባይ ሕቶ እያ። I think ንስንና ኢና ንሰርሕ መስለኒ እዛ ዓዲ፣ እቲ ኢንሹራንስ ብፍላይ ኣብ ግምት እቲኻ። ሕጂ እንታይ እየ ክብል ደልየ፣ እቲ ዓቕሚ ዘይብሉ ዝበዝሕ ብስርሑ ኢንሹራንስ ዘይረክብ ሰብ ብምንታይ፣ ካብ ተመክሮኺ ወይ ካብ ፍልጦኺ መገድታት ኣለዉ ዶ ብቐሊሉ ክርከበሉ ዝግብኦም? ከም ስራሕ ዘይብሉ ወይ እውን እቲ ዘስርሖ ኢንሹራንስ ካቨር ዘይገብሮ ሕብረተሰብና ኣዝዩ ብዙሕ ኢለ እየ ዝግምት። ስለዚ ነዚ ሕብረተሰብ እዚ ብግምት እቲኺ ሉፕሆልስ እዮም ዝብሎ እዞም ዓዲ። ዓንተወይ ቅድም ኢልኪ ነጊርኪ ሓበሬታ ብጣዕሚ እዩ ዝጎድለና ሓበሬታ። ስለዚ ኣብዚኣ ሕፅር ኣቢልኪ፣ ምስ ግዜ እንዲና፣ ሕፅር ኣቢልኪ ዝኾነ መልእኽቲ ወይ ሓበሬታ ተመሓላልፍልና ትኽእል ኣዝያ ኣገዳሲት ነጥቢ እያ ንብዙሕ ሰብ። ሕራይ። ዝገርመካ ህዝብና ብዙሕ፣ ኢንፋክት ብኣንፃሩ ኢንሹራንስ ዘለዎ ይበዝሕ። ኢንሹራንስ ዘለዎ ይበዝሕ፣ ኢንሹራንስ ዘይጥቀመሉ ከዓ ይበዝሕ። እታ ኢንሹራንስ ትህፍትመሉ ኣብ ዓመት ኣብ ዓመት ካብ ሓደ ሰብ ስጋዕ 2000 ትወስደሉ ኣብ ዓመት ኣላ። እታ ኢንሹራንስ እንዳሃፍተመት ትኸይድ ኣላ፣ እቲ ሰብ ግን ኣይጥቀመሉን። እዚ ከዓ ከምቲ ዓንተወይ ዝበልናዮ ከዓኒ ካብ ዘይምፍላጥ እዩ፣ ካብ እቲ ኢንፎርሜሽን ዘይምህላው እዩ። ግን ኣብኡ ከለና ከዓ እንታይ ኣሎ ጌጋ ዘለና? ኢንሹራንስ ናይ ስንን ኢንሹራንስ ናይ ሕክምናን ነንበይኑ እዩ። ኢንሹራንስ ናይ ስኒ ዝተወሰነት እያ። ዝተወሰነት ኮይና ኣብ ዓመት ከዓ ትውዳእ፣ ነቲኣ ትመፅ ዘላ ዓመት ከዓ ትመፃ። ኢንሹራንስ ናይ ሕክምና ናይ ነፍሲ ግን ሊሚት እውን ዳርጋ የብሉን። ኣለዎ ካብ ጁባኻ ዝወፅእ ግን ብዙሕ ዝበለ ገንዘብ እዩ። ሕጂ ኣብኣ እቲ ሰብ ናህና ይጋገ ማለት እዩ። ኢንሹራንስ ኣለኒ፣ ኢንሹራንስ ኣለካ ወይ? እታ ኢንሹራንስ ግን 1100፣ 1200 ክትከውን ትኽእል እያ። ግን ከምቲ ዓንተወይ ዝበልካዮ ናይ ስኒ ሕክምና ብጣዕሚ ክቡር እዩ። ናይ ስኒ ሕክምና ዘኽብሮ ምኽንያት ከ ስለምንታይ እዩ? ኣቑሑት ናይ ስኒ መሐከሚ ካብ ዓቐን ንላዕሊ ክቡር እዩ። ኣብቲ ሕጂ ደኣ ወይ ኣብ ገዛይ ኮይነ እምበር ኣብ ስራሕ ነይረ ተዝኾን ነታ ስርሐይ መርኣኹዋ። ንሓንቲ ኦፕራተር ሲ ንሓንቲ ሰድያ እኮ እያ፣ ምስ መሰራርሒያ፣ ምስ መቀማመጢያ፣ ምስ ኩላ ንበይና ዳርጋ 70 80 ሺሕ ትውድእ ሓንቲ። ኣነ ሕጂ ከማይ ሽዱሽተ ኣለዋኒ። ኦኬ፣ እዚኣስ ብሚኒመም ሕጂ እዚ ናይ ሕጂ ባጀት ግደፎ ኣይንዛረበሉን ኢና። እዚ ኮቨድ ኢሎም ዝምንጭቱና ዘለው ካልእ ሕቶ እዩ። እቲ ብቲ ስታንደርድ ናይ ቀደም ኢኮኖሚ እየ ዝብለካ ዘለኹ ቅድሚ ዓመትን ፈረቓ። ኣብ ርእሲኡ እንታይ ኣሎ? ሰራሕተኛ፣ እታ ዝተሓተት ሰራሕተኛ ብ20 ቅርሺ ንሰዓት እያ ትሰርሕ። ዋይ ናህና ደቂ ኣንስትዮ ይኹን ገለ ንምንታይ ናብኡ ገፆም ዘይከዱ? እንዳ ዓበይቲ ከልዕሉ ይውዕሉ፣ ሕቆኦም ጉልበቶም ኩሉ ይፈስስ። እሞ ኸ 20 ቅርሺ እውን ክወስዱ ኣይክእሉን። ሕጂ እሱታት እዩ እቲ ኩሉ ሕጂ ሎሚ ክዛረበሉ ዝደለኹ ዝነበርኩ ማለት እዩ። እቲ ኦፖርቹኒቲ ኣብ ደንቲስትሪስ ገፊሕን ኣድላይን ህልውን ኣሎ። ሕጂ እዚታት ስለ ዝኾነ ደንቲስትሪ የኽብሮ። ሓደ ሓደ ግዜ ብጣዕሚ የስሕቐኒ። እቲ ፕላመር መፂኡ፣ እዚ እንታይ ዝበሃል ፕላመር፣ ብሰዓት ዘእትዎ ካባይ ደእትዎ በዚሑ ኸይድ። ሓደ ሓደ ግዜ ንኩሉ ከፊልካ ምስ ወዳእካ ዋ ፕላመር ኮ ንዕሌና ከፈል ኣሎ ኢለ የስሕቆም ማለት እዩ። ሕጂ ካልኣይ ከ እቲ ትምህርቲ ደንቲስትሪ ክቡር ክትመሃር። ደንቲስትሪ ኣነ ንባዕለይ በቲ እዋን እቲ እሞ ናይ ዓመት ገንዘብ ኣቐሚጠ ሰሪሐስ ኣቐሚጠ ዓመት ሙሉ መጀመርያ ዓመተ ልቓሕ ከማን ከይወሰድኩ ብጀካ ናይ ኣቑሑት ናይ ቤት ትምህርቲ ከማን ምስ ሚእትን ገለን ሽሕ ወፂአ ማለት እዩ። ራብዓይ ዓመት ከዓ ቀልጢፈ ስለ ዝወዳእኩ ኣብቲ ቤት ትምህርቲ እንዳመሃርኩ ቱተር እንዳገበርኩ ሲ ብዙሕ እውን ኣይከፈልኩን ተባሂለ። ሕጂ 300 400 ሽሕ እዩ። እዚ ስለ ዝኾነ ደንቲስትሪ ብጣዕሚ እቲ ፊ ክቡር እዩ። ሳልሳይ ከ ሓኪም ክትርእይዎም ክትከዱ ከለኹም በታ ፕሮሲጀር እዩ ዘኽፍለካ፣ በታ ኤግዛም ድያ ከምዚኣ ከምዚኣ። ንሕና ግን ብታይም የኽፍለካ፣ ንሕና ብፕሮሲጀር ኢና ነኽፍለካ። እዚኣ ክራውን እንድሕር ኮይና ቆቢዕ ንስኒ ትግበራ ብኣኻ ትኸፍል። ሰዓት ትውሰደለይ፣ 2 ሰዓት ትውሰደለይ፣ 3 ሰዓት ትውሰደለይ፣ It doesn't matter። እሳ እታ fee ሕጂ እሱ ስለ ዝኾነ ahead of time እታ ዋጋ ናታ ተመቲና እያ ትፀንሕ። ሕጂ እተን ኢንሹራንስ ናይቲ ሰብ ከዓ 50 ካብ 100 ካብዚኣ፣ 80 ካብ 100 ካብቲኣ፣ 70 ካብ 100 ካብቲኣ፣ 100 ካብ 100 ፈሊጦም ከምኡ እዮም ዲቫይድ ዝገብርዋ። እታ 1500 2000 ሲ ንሶም ክምቀሉላ እዮም ዝፅዕሩ። ሕጂ እሱ የኽብሮ ንደንቲስትሪ ማለት እዩ። So ሰብቲ ዘይብሉ ኢንሹራንስ እንታይ ይገብር? ክሕከም ኣለዎ። መምህረይ ሓደ መዓልቲ እንታይ ኢሉኒ፣ "ኦ፣ እዚ ሰብኣይ ኢንሹራንስ የብሉ፣ እንታይ ክንገብሮ ኢና?" ኢለ። ሕጂ ርኢ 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 ኣቢሉ ናይኪ ጫማ ገይሩ ነይሩ እቲ ሰብኣይ ሓድሽ። ስምዓኒ እንዶ ኢልዎ። ዶክተር ማክስወል እዩ ዝበሃል ነይሩ፣ ድላዩ ዝዛረብ። "እዛ ጫማኻስ ኢንሹራንስ ኣለዋ ዶ?" ኢልዎ። ኣነ መእተዊተይ ጠፊኡኒ። እቲ ሰብኣይ ከዓ "ጫማ ዶ ብኢንሹራንስ ግዛእ?" ኢልዎ። "ስኒ እውን ብኢንሹራንስ ኣይግዛእን። እንድሕር ናትካ ጥዕና ዝድለ ኮይኑ፣ እንድሕር ናትካ ተኣሽሙ ዝድለ ኮይኑ፣ ንዕኡ እውን ኢንቨስት ክትገብረሉ ኣለካ ከምቲ ካልእ።" እቲ ሰብኣይ ሰንቢዱ ከፋፊሉ ኸይዱ። ብድሕሪኡ ስጋዕ ኣነ ግራጁዌት ዝገብር መፀኒ ነይሩ። ኢንፋክት ስጋዕ ወዲኤስ ፎሎ ገይሩኒ ስጋዕ ዝመውት ምሳይ ነይሩ እቲ ሰብኣይ ማለት እዩ። ሕጂ እንታይ ማለት እየ? ኣፀቢቑ ዝደኸመ ኸ ኣለና። ካብኡ ከምኡ ክገብር ዝኽእል ኣሎ? ዋላ ኢንሹራንስ ኣይሃሉ። ትራክ ድራይቨርስ ኣለዉ ንዓይ። ኢንሹራንስ የብሎም። መፂኦም እዮም ዝሕከሙ። ተቆንዝዮም ሓንሳብ ካብ ስራሕ ተሪፎም እታ ዝተረፍዋ ገንዘብ ዝወፃትላ ምስታ ናይ ደንቲስትሪ ትሕከሙላ ኮምፔር ምስ ገበሩ ስለ ዝበዝሐት መፂኦም እዮም ዝሕከሙ። ዘይብሉ ኸ ኣለና፣ ካብኡ ዝደኸመ ኣለና። ናይዚኣቶም ከዓ ኣብ ክኸድዎ ዝግብኦም ቦታታት ምሕብር ኣለና። ናይ ነፃ ክሊኒካት ኣሎ። ንስኻ ኬድካ ቫለንቴር ጌርካ ትሰርሓሉ እሞ ንስኻ ከዓ ኣብኡ ተምፅኦም ኣሎ። ኣነ ተምሃሪት ከለኹ ሆምለስ ክሊኒክ ከይደ ሰርሕ ነይረ። ሓሙስ ምሽቲ ሓሙሽተ ኣይርስዓን። I never forget። ሓደ መዓልቲ ንስራሕ እንዳኸድኩ ከለኹ ሆምለስ ሉላ ሉላ ይፀውዕኒ። ሰንቢደ ፈሪሐ እንደ እንታይ ደኣ ትፈርሒ? ስነይ እኮ ሓኪምክን ነይርኪ። ካብኡ እንታሽም ይስምዐካ ማለት እዩ። ስለዚ ኣሎ ምሕታት ግን ኣይንፈቱን። ኢሎምዎ ኣይከውንን እዩ። ኣነ እዚአን ክልቴን ኣቦይ እንታይ ይብል ነይሩ? ኣቑሑት ንሰብር ምሽ ኣንታ እዚ መን ሰይሩ? እንዲ ኣይረኣኹን፣ እዚ ኣይረኣኹን ኣይሰማዕኹን። ገዝኡ እንድሕር ረኺበዮ ሽግር ክንደይ ሽግር ክመፀ እዩ። ሕጂ እዚ ኣይረኣኹም ይብሎም ኣብ ስራሕ ብጣዕሚ እዮም ዝስሕቁ። እዚ ኢሎምዎን ኣይከውንን እዩ። ገዝኦም እንድሕር ረኺበዮም ኣነ ሓደ መዓልቲ ሽግር ኣለዎም ይብሎም። እዚ ኢሎምዎ ኣይከውንን እዩ። ካብ ናህና ቮካብለር ክጠፍእ ኣለዎ። ኣነ ሓቲተስ ተዘይኮነለይ እንታይ ጎድአኒ? ዋላ ሓደ። ሓቲተ ግን ክረክብ ከም ዝኽእል ክፈልጥ ኣለኒ። ወይ የስ ድዩ ወይ ኖ። ከይሓተትኩ ኖ ገይረያ ትኸድኩ ኸ እታ እወ ክትርከብ እያ ትበሃል ትሓልፈኒላ ማለት እዩ። እታ ዝደልያ ተዘይረኸብኩ ኢንፎርሜሽን ረኺበ ክኸይድ እየ። ምሕታት የድልየና። ኢሎምዎ ኣይከውንን እዩ። ካብ ሕጂ ንየቶም ሰምዑኒ ዘለኹም ኣብ ቮካብለሪ ናትና ክትህሉ የብላን። ኣዝዩ ኣዝየ ከም ዝበልክዮ እዩ። እቲ ኣይከውንን ኣይከኣልን ብጣዕሚ ካብቲ ሓሊኹ ዝሕዘና ነጥቢ እዩ ኢለ እየ ዝኣምን ኣነ እውን። ምክንያቱ ከም ዝበልክዮ እንታይ እዮም ዝብሉ፣ ናብ ወርሒ ፈትን እሞ እንተዘይኮነ ከዓ ኣብ ከዋክብቲ ትወድቕ ዝበሃል ምስላ ኣሎ። ከም ዝበልኩኸይ ናብ ምውዳእ ገፅና ክንከይድ ኢና ምስለኒ፣ ግን ናብቲ ኣዝዩ ኣገዳሲ ነጥቢ እየ ክመፅእ ሕጂ። እሱ እንታይ እዩ? ምስ ደቂ ተባዕትዮ ኣሕዋትና ክበኣስ ኣይደልን፣ ግን ደቂ ኣንስትዮና ሰለስተ ስራሕ ይሰርሓ ኢለ እየ ዝኣምን። ዝዓበየ ስራሕ ስድራ ቤት እዩ። ስድራ ቤት ምእላይ መዐቀኒ ዘይብሉ ስራሕ እዩ። ሰዓታቱ ገሊኡን ኣብ ደገ በቢ ዓውድኻ ትሰርሖ ስራሕ ኣሎ። ሳልሳይ ከዓ ዓበይቲ ቆልዑ ሰብኡት ምዕባይ እውን ኣሎ። ብከምኡ ስራሕ እዩ ዝወስዶ። ብዝኾነ ከም ዝበልክዮ ቅድም ኢልካ ሓንቲ ኣገዳሲት ኣርእስቲ ልዒልኪ፣ ዝባንክሲ ኣብ ክንዲ መፅሓፍ ቆልዓ ዘይትስከምሉ። ሕብረተሰብና ኣዝዩ ፅቡቅ ባህልታት ኣለና። ኣብ ደቂ ኣንስትዮና ግን ብዙሕ ክንሰርሕ ዘለና ኮይኑ እዩ ይስምዓኒ በታ ንእሽተይ ዓቕመይ። ስለዚ ነዚ ኩሉ ብድሆታት ሰጊርኪ ኣብዚ ምብፃሕኺ ኣብዚ ዘለና ወይ እውን ድሒሮም ነዚ መደብ ዝርእይዎ ኣዝዩ ክትፀልዊ ኢኺ። ህይወት ከዓ እሱ እዩ። ኣብ መንጎ ምዕዋትን ዘይምዕዋትን ዘይኮነ ህይወት መን ቀይርካ እዩ እቲ መወዳእታ መዐቀኒ ናይ ህይወት። ስለዚ ነዚ እንታይ እዩ እዚ ኩሉ መሓለኻታት ሰጊሩ እዚ ኩሉ ተበፂሑ ሕጂ ንባዕሉ ስድራን ስራሕን ብኸመይ ክስታይ ትገብርዮ? ምክንያቱ ከም ዝበልክዮ ገሊኡ ንኸይመሃር ስድራ ዝሓልከሎ፣ ገሊኡ ስድራ ንኸይገብር ስራሕ ዝሓልከሎ። ስለዚ ነዚኣተንሲ ካብ ተመክሮኺ ቁሩብ እንተተካፍልና፣ ምክንያቱ እዚ ንኩሉ ሰብ ዝፀልዎ ርእስቲ እዩ ኢለ ስለ ዝኣምን። ልክዕ። ኣነ ኩሉ ግዜ ክዛረብ ከለኹ በቦይ እንድየ ዝዛረብ። ኣቦይ ብጣዕሚ ሓያል ሰብኣይ እዩ ነይሩ። ሕጂ ኣዋልድ ንበዝሕ ኣብ ገዛና፣ ኣዋልድ ክንበዝሕ ከለና ንኩልና ሓይሉ ናቱ ዝነበረ ኣብ ትምህርቲ እዩ። ደቀይ ክመሃራ ኣለዋ፣ ደቀይ ተማሂረን ይብል። ናተን እቶት ናተን ገንዘበን ሒዘን ምስ ዝኣትዋ ሽዑ እዩ ዘኽብረን ሰብኣይ። ኣደይ ማዕረ ኣቦይ ትሰርሕ ዝነበረት ኣብ ሆስፒታል ኮይና ደሞዛ ልዕሊ ኣቦይ ነይሩ። ገዝኣ ባዕላ ዝገበረት ነይራ ኣደይ በቲ እዋን እቲ ሕሰብ ኣንዩዥዋል ነገር እዩ። ሕጂ ሓደ መዓልቲ እንዳሰራሕና ከለና ኣብ ገዛ እቲ ዲፕሎምኦም ተሰቒሉ ነይሩስ ኣደይ 99 ኣምፅኣ፣ ኣቦይ 89 የምፅኡ እቲ ስራሕ ክኣትዉ ከለዉ። ሕጂ ነቲ ዲፕሎማ ናይ ኣቦይ ኣንበሳ ዘለዎ ከምዝን ከምዝን ነይሩ። ሽዑ ናይ ኣደይ ከዓ ኣብ ሓንቲ ንእሽተይ ዕንጨይቲ እያ ተሰቒላ ነይራ። ሕጂ ንሕና ቀይርናዮ፣ ቀይርና ኣምፂና ርኢናዮ። ኣይ ፈሊጥኩምኒ ኢሉ ደኒኑ። ካልእ ኣቦ ተዝኸውን መን ኣእትዎ ኢልኩም፣ መን ኣምፅዎ ኢልኩም እዩ። ድሓር ክንቅይሮ ተደለና ኖ ኢሉና፣ ንሳ ኢሉና። ሓንቲ ነገር ብጥልያን ፈሊጣታስ ብትግርኛ ስለ ዝጠፍአታ እያ እምበር 100 ካብ 100 ኣምፂኣ ኢሉ። ካልኣይ ከዓ ኢሉና ደሞዛ ከዓ ልዕለ እዩ። ገሪሙና ማለት እዩ። ሕጂ ኣቦይ ዝገበሮ ኢንፍሉወንስ ኣብ ልዕሊ ኩሉ ከዓኒ ሓፍተይ ዓባይ ገዛ ምንያ ፀጋይ ትበሃል፣ ካብተን መጀመርያ ኣብ ኤርትራ ሄልዝ ኦፊሰር ተማሂራ ዝመፀት እያ። ሕጂ ኣብቲ ገዛ ናይ ትምህርቲ ዓለም ፀብሊሉ ዝፀንሐ እዩ። ጓል ኮይናስ እቶም ዝፈልጥዋ መዛኑኣ ናይ ዓለም ሬፌሪ ኮይና ኩዕሶ እግሪ ኣብ ሜዳ ንግስተ ሳባ ዘፃወተት እያ። ሕጂ ኣቦናሲ ብጣዕሚ ተኣሽሙ ኣቢሉና እዩ ክንመሃር ከም ዘለና። ምዕባይ ሓፍተይሲ ከይትኸይድ ንሜዳ ሰብ መፂኦም ክንምርዓዋ ተበሉስ ይዎ ዋ እንታይ ደኣ ኮይንካ ኢለ ከይትኸይድ ከይትጠፍእ ኢሉኒ። ንዕኡ ግን እንታይ ኢልዎ? ካልኣይ ደልየልካኒ እዛ ጓለይ ሕጂ እንዲ ሃይስኩል ወዲኣ ዩኒቨርሲቲ ከም ትኣቱ ኣዲስ ኣበባ ከይዳ ወዲኣስ ዓብያስ ሕጂ ኣዜብ ቺዝ ተኣሽሙ ኢላ ኣብ ኤርትራ ትገብር ኣላ። መፍረ ደርሆ ኢላ ጀመረት። ከም ኣቦና ዓቢ ፋክተር እዩ ተፃዊቱ ባና። ሶ ኣብ ደቂ ኣንስትዮ መን እዩ ክፃወት ዘለዎ ንደቁ? ኣዋልድ ደቁሲ መን እዩ ኣጆኽን ዘን ደቀይ ክብለን ዘሎ? ኣቦ እዩ። ኣደ ኩሉ ግዜ ንውላዳ ኣጆኻ ትሰነፍ፣ ውላዳ እውን ንፉዕ እዩ በዲ ዓይኒ። ኣቦ ግን ንደቁ ፈልጥ እዩ። እሞ ኣብዚ ዘለናዮ እዋን ከዓ ናይ ኣቦ ሮል ዓብዪ እዩ። ዓብዪ ከም ማዕረ ሰበይቲ እዩ ዝፍቀር። ኣብ ዓድና ኣደይ ዝፈቱ ገለ እዩ ዝብል ብዙሕ ሰብ። ኣብዚ ስምዓዮም ቆልዑት I love my dad እዮም ዝብሉኻ። በቃ ማዕረ ኣደ እዩ ዝፍቀር፣ ማዕረ ኣደ ከዓ ክሰርሕ ኣለዎ። ኣነ ኩሉ ግዜ ኣብዚ I'm really church goer person እየ። ኣብኡ ከዓ ዘኸየደኒ ከዓ ቆልዑ እዩ። ኣነ ኮፍ ክብል ከለኹ ብዓበይቲ ይኸውን ካብ ጨውጫ ዶክተር ሉላ ዶክተር ሉላ ኩሉ ቆልዓን ቆልዓን ሃይ ስኩል እዚ ከምዚ ኩሉ ከምኡ እየ ተኣሽም ዝኽበብ። ዋይ መን ደኣ ኣለዎም? ነቦታት ከዓ ኩሉ ግዜ ንስኻ እንታይ ትገብር ኣለኻ? ኣበይ ኣለኻ? ኣቦ ኣብዚ ዓዲ ዓቢ ዓቢ ጸለምቲ ናትና እንተኮይኖም ጠፊኦም ኣሜሪካውያን ኣቦ እዩ ጋይድ ስለተሳእነ እዩ። ኣደ ሰኒፋ ኣይኮነትን። ዓባየይ እዞም ኩሎም ተፃወት ትረእይዎም፣ ዓባየይ ኣዕብያትኒ፣ ሳላ ዓባየይ ሳላ ኣደይ። ኣቦይ ኣበይ ኣሎ? ኣቦይ ኣበይ ኣሎ? ናህና ቆልዑ ከዓ ከምኡ፣ ኣቦይ ኣበይ ኣሎ ክሓቱ እዮም ከዓ ፅባሕ ንግሆ፣ ኣበይ ነርካ ክበሃል እዩ። ስለዚ ብሕልፊ ንጓል ኣንስተይቲ ኣቦ እንተ ደኣ ኣጆኺ እዛ ጓለይ ኣለኹ ምሳኺ፣ እዚ ደኣ እንታይ ጠጠው ከብለኪ ኣነ ከለኹ እንድሕር ክብል ኮይኑ፣ ወላ ሓንቲ ነገር ንጓል ኣንስተይቲ ጠጠው ኣይብላን። ሓደ። ካልኣይ፣ ኣነ ሕጂ ኣብ ዘለኹ ህይወተይ ኣብ ከቢድ ቁሩብ ክብድ ዝበለ ህይወት ኣለኹ። በዓል ቤተይ ስለ ዝሓመመኒ፣ ኣደ፣ ዶክተር፣ ቅድሚ ዶክተር ኣደ፣ ወዲ 14 ዓመት ኣለኒ፣ በዓልቲ ሓዳር፣ በዓል ቤተይ ኣለኒ። እዚኦም እዮም ፕራዮሪቲ ዝስርዑ። ሳልሳይ ዶክተር እዩ። ካልኣይ ከዓ ኮሚኒቲ ሊደር እዩ። ኣነ ሕማቕ ገብር ተርኢ ኮሚኒቲ ኩሉ ንዓይ ዝርኢ ዝጥምት። ምክንያቱ ኣነ መጀመርያ ኣብዚ ቤይ ኤርያ ዝነበርኩ ንሉላ ዘይፈልጥ የለን። ኣነ ኣይፍለጥካ እምበር ሉላ ዝፈልጥ፣ እቲ ዳሕራይ ዝመፅእ ከዓ ዶክተር ሉላ ዘይፈልጥ ብዙሕ የለን። ስለዚ ተጠንቂቕካ ትኸደሉ ኢንቫይሮንመንት እዩ ዘለኒ። መጀመርያ ግን ወደይ ሕጂ ኣብዚ ሰዓት እዚ ኣቦን ኣደን ኣነ እየ። ከምቲ ዓንተወይ ዝበልኩ ኣብዚ ከባቢ ብዙሕ ሰብ ቤተሰብ የብለይን፣ ግን ከመይ ዝበሉ ወንደርፉል ዝኾኑ መሓዙት ኣለውኒ። ብጣዕሚ ኣሜሪካውያን፣ ምሳይ ቤተክርስትያን ዝመርሕ ቀሺ፣ ኩሉ ኮሚኒቲ ብርቱዕ ሓያል ኮሚኒቲ ከም ዘለኒ ይፈልጥ እውን እንተነበርኩ፣ ሰብኣይ ምስ ሓመመ ግን ርኤ ማለት ጎዩ ሰብ ኣርእኒ ፍቕሪ። ሕጂ ኣነ ክንታይ ነቲ ኮሚኒቲ የፍቅሮ፣ ክንድኡ ክመልሰሉ ከዓ ይፅዕር። ሕጂ እንታይ እየ ዝደሊ ኣነ? እቲ ኮሚኒቲ እንተዝሓብር ክንደይ ፅቡቅ እንድዩ ኣይኮነን ከ? እቲ ቀዳምነት ደቅና። ኣነ ቀዳምነት ቅድሚ ስርሐይ እውን ወደይ ዝሰርዕ ማለት እዩ። ሕጂ ወደይ ክንዲ ኣቡኡን ኣዲኡን ኮይነ ይጎይ ምስኡ። ዘቃሕ ዘይብለኒ ሾው ከይተረፈ። ሕጂ ቆልዑት ዘለዉ ናይ ጃፓን ዶ ናይ ገለ ዶ ሾው ኮፍ ኢለ ርኢ፣ መታን ካልእ ከይርኢ። ደገ ይወፅን ሕጂ ሰብ እውን ኣይበፅሕን ኣለኹ። ቀደም በፅሓይት ሰብ ነይረ። ምክንያቱ ሕጂ እታ ተድልየኒ ግዜ ኣብ ወደይ ስለ ዘላ፣ ሕጂ እታ ግዜ ወደይ ክመልኮ ዝኽእል፣ ወደይ ከዓ እቲ ዝደልዮ መንገዲ ክኸይዶ ዝኽእል። ሳልሳይ በዓል ቤተይ ከስ ቃል ኪዳነይ ስለ ዝኾነ ከዓ የልዕሎ ከዓ ንዕኡ ማለት እዩ። ኦኬ? ሕጂ ኣብዚታት እቶም ጥዕና ዘለኩም ሰብኡትና ኣሕዋትና ከ እንታይ ትገብሩ? ርእግ እዚ ከቢድ ዓዲ እንድዩ፣ ክልቴኻ ኢኻ ትሰርሕ። ክልቴኻ ክትሰርሕ እንከለኻ ከምታ ንስኻ ሃለኽ ዝወዓልካያ ንሳ ከዓ ሃለኽ እያ ውዒላ። እግርኻ ሰቒልካ ኮፍ ኢልካ ኮንካ ትፅበ። ሕጂ ክልቴና ብሓንሳእ፣ ክልቴና ብሓንሳእ። ኦፕራ እንታይ ኢላ ሓደ ግዜ መስለካ? ናይ ሰበይቲ ስራሕ እንተዝፅብፀብ ሓንቲ ሰበይቲ 150,000 ንዓመት እዩ ደሞዛ ኢላ። ኣብቲ ተወሳኺ ሰሪሓቶ ተኣቱ ሲ ኤክስትራ 150,000 ዶላር እዩ ካልኩሌት ዝኸውን እቲ ገዛ ትሰርሖ ኢላትካ። ከቢድ እዩ። ሕጂ እንታይ ይኾና ኣለዋ ኣሕዋትና ማለት እዩ? ይወድቃ ኣለዋ። ኣብ ዘይተደልየ ከዓ ሕርቃንን ፍትሕን ከዓ ኣባና ይረአ። Which is ኣብ ዓድና ኖርማል ዘይኮነ፣ ኣብ ዓድናን ኣብ ባህልናን ዘይረአ ዝነበረ ማለት እዩ። እንታይ እዩ እዚ ዘምፅኦ? እቲ ድኻም። ድኻምሲ ኣነ ሕጂ ስለ ዝሪኦ ዘለኹ ዓቢ ፋክተር እዩ ዝፃወት። ቀጨውጨው የብል፣ የንፀርፅረካ። ስለዚ እዚታት ኩሉ ክንጥንቀቕ ከም ዘለና። ካልኣይ ነገር ከዓ ንኩሉ ነገር ገንዘብ ኣይኮነን ዝፈትሖ። ሕጂ እዚኦም ቆልዑት የሪኦም እንዴ እንታይ ትገብር ይመፁ። እዚኦም ናይ ሎሚ ብጣዕሚ እንዲዮም ታሽሙ። ክንዲዚአን ገንዘብ ኣለዋኒ፣ እዚኣ ስርሕለይ፣ እዚኣ ትሕመኒ ዘላ። ሕጂ ኢነወይ ብጣዕሚ እዮም ዘሐጉሱኒ። ኦኬ ገብረልካ እዚኣ ግን እዚኣ ከዓ ተድልየካ ገለ ይብሎም። ኣቋራጭ ጌርካ ገንዘብ ምግባር፣ ገንዘብ ምሓዝ፣ ምስቲ ገንዘብ ዝመፅእ እውን ብዙሕ ሽግር እዩ ዘምፅእ። ገንዘብ ኣይኮነን ምስ ሰብ ዘካይዶ። ኣነ ክመፅእ ከለኹ ሲ ከምቲ ኣብተይ ዝበልኩ ኣነን መንግስትን ሲ እንግሊዝ ተፈቲና ሓሊፍና። በቃ ተሓጒስና ናብ ገዛና ተመፀና። ድሓር ኣብ ወርሒ ሰልዲ ዘይብልና፣ እታ ናይ ወልፌርስ ተኸልኪልና፣ ከይድኩም ስርሑ ተባሂልና ማለት እዩ። ኣብ 3 ወርሕና፣ ዓመትን 6 ወርሕን እዩ ዝግበአና ነይሩ፣ ግን ስለ ዝሓለፍና ከድና ሰሪሕና፣ ጠቒሙና ከዓ ኣይነወይ ካብኡ ወፂና ማለት እዩ። ግን እንታይ ማለት እየ፣ ብሓንቲ ድስቲ ኣነ ንሱ ዊና ወላ ሓንቲ ነበርና፣ ድንሽ ጠጢቕና ክልቴና፣ ሳላጣ ጌርና ተመሲሕና ኮፍ ኢልና ንዕልል። ዋ ሎም መዓልቲ ዳ እንታይ ኢኹም ተመሲሕኩም ኢሉ እቲ ሓደ። ኣየ ዘነ ደርሁ እንድየን ዝራግሓ ዘለዋ ኣብዚ ስቶማኮና ኢሉ። It was ድንሽ፣ it was not ደርሆ። ገንዘብ ድዩ ኣብዚ ኣብፂሕና? ኣየብፅሐና። So ገንዘብ ኣብ ብዙሕ ናይ ኤርትራ ቤተሰብ ገንዘብ ስለ ዘይብልና ኩዕኖ ፍቕርን ሰላምን ጥዕናን ኩሉ እዩ ዘምፅእ። እዚአን እንድሕር ጌርና ብጣዕሚ ታሽም ምኾንና ይነብር ኢለ ይኣምን። ብጣዕሚ ብመጀመርታ ንበዓል ቤትኪ ምሕረት የውርደሉ ይብል። ኣዝዩ ዘዕላልሲ መቐፀለ መቐፀለ፣ ብዙሕ መልእኽታት ኢኹም መሓላሊፍኪ፣ ይህን ምሂን ክህሉ ከም ዘለዎ፣ ምትሕጋዝ ክህሉ ከም ዘለዎ። ኣጋጣሚ ኮይኑ ግን ሰዓትና እውን ኣሕሊፍና ስለ ዘለና፣ ግን ሓንቲ ከይሓተትኩ ክሓልፍ ዘይደሊ ርእስቲ ስለ ዘላ ንዓ ቁሩብ ጽሞምና ኾኑ እዞም ኣሕዋት። እንታይ ክብል ደልየ፣ እንታይ ዝብል ኣባህላ ኣሎሲ፣ ነደ ከም ገረብ እያ ትምሰል። ዓባይ ገረብ ክትወድቕ ከላሲ ሰፈር ጨራሩ እውን ምስኣ ወድቃ ዝብል ኣዘራርባ ኣሎ። ሕጂ እንታይ ክብል ደልየ፣ ኣድላይነት ኣደ ንኩላትና ርዱእ እዩ፣ ከም ዝገለጽክዮ እውን። ኣብ ሓንቲ ግን ሕፅር ኣቢልካ ክትምልስልና እንተኽኢልኪ፣ ኣደ ተራ ምህርቲ ኣደኸ፣ ብፍላይ ኣብዛ ዓዲ ስለ ዘለና፣ ጽልዋኣ ኣብ ደቃ እንታይ ይመስል ወይ እንታይ ክኸውን ኣለዎ? ወይ እውን ካብዚኣ ተቢልክሲ ትምህርቲ ንስለ ገንዘብ ንስለ ስራሕ ዘይኮነሲ ከም ኣደኸ ተርኡ ኣብ ደቃ እንታይ ይመስል? ሕፅር ኣቢልኪ እንተትምልስልና፣ ኣዝየ ኣገዳሲት ነጥቢ ክሰግራ ስለ ዘይደለኹ ጥራሕ እየ። ካብዚ ኩሉ ዝሓተትካንሲ እታ ዝኸበደትን ዝሓየለትን ሕቶ ሕጂ ሓቲትካኒ። እሳ ኸዓ ከመይ መሰካ፣ ወደይ ብጣዕሚ ተዛረበ። ሕጂ እንታይ ኢሉኒ፣ እቲ ኣደ ምህርቲ ደሲ ኤክስፔክቴሽና ላዕሊ እዩ፣ ተፀባይነታ ኣብ ልዕሊ ደቃ ብጣዕሚ ላዕሊ እዩ። ምክንያቱ ኣብኦም እንድያ ኢንቨስት ጌራቶ ሂወታ። ሕጂ እቲ ክትሪኦ ትደሊ ፀብለልታ ይኹን እቲ መልክዕ ናይ ደቃ ይኹን፣ ትፅቢታሲ ላዕሊ እዩ። ሕጂ እዚ ሕጂ ዘለኹ ፕራክቲስ ሰሪሐ ምስ ወዳእኹ ምስ ፀበቐ ኩሉ ርእዩ እንታይ ኢሉኒ መሰካ፣ ማሚ ኢሉኒ፣ ኣነ ደንቲስት ክኸውን ኣይደልን እየ። እሺ፣ መጀመርያ ሰንቢደ እንዴ ዋይ ኢለ፣ ደሓር እዚ ኢምፓየር እዚ መስሪትክዮ ዘለኽሲ ክወርሶ ዘይምኽኣለይሲ ብጣዕሚ የሕዝነኒ እዩ። ደሓር ሽዑ መጀመርያ ዋ እዚ ቆልዓ ሓሚሙ ይመስለን፣ እንታይ ወሪድዎ እዩ፣ ኣነ እዚ ኩሉ ሰሪሐ ንመን ደኣ ክኸውን እዩ ከምዚ ኢለ ሓሲበ። ደሓረይ ግን እንታይ ኢለ፣ ንውላድና ኤክስፔክቴሽንና በቲ ናቱ ክኽእሎ ዝኽእል፣ በቲ ናቱ ክኸዶ ዝኽእል ትፈልጥ እያ ኣደ፣ ትመዝን እያ። እቲ ድሌትና ካልእ እንድዩ፣ እቲ ውላድና ክገብሮ ዝኽእል ከዓ መንፍዓቱ ይኹን ዕምቆት ናይቲ ክኽእሎ ዝኽእል ይኹን እቲ ድሌቱ ሲ ንፈልጥ ኢና። ትፈልጥ እያ ኣደ። እንኳን ኣብዚ ኣብ ዓዲ ኸማን መን ወዳ እዩ ኣበይ ክበፅሕ፣ መን ወዳ እዩ እንታይ ክገብር፣ መን ወዳ እዩ ክሕግዛ ኣደ ትፈልጥ እያ ኩሉ ዚታት። ሕጂ ተረዲአ ንዕኡ እንታይ ድየ በኣር ኢለዮ፣ እታ ንስኻ ትደልያ ዘይተውድቐካ ሞ ትኹን፣ ኣነ ኸዓ ኣብ ጎንኻ ኣለኹ። ኣብ ጎንኻ ኮይንኻ እታ ትደልያ እታ ትበፅሓ ከብፅሐካ እየ። የቐንየለይ ማሚ ኢሉ ማለት እዩ። ሕጂ ኸዓ ኣዴታት ካብ ኩሉ ተን ዝተምሃርና ኣዴታት፣ ተን ዘይተምሃራ ኣዴታት ዝበልፃና እዋናት እውን ኣሎ። ምክንያቱ ተቐባልነት ኣለወን። እቲ ውላደን ክገብሮ ዝኽእል ይኽእል እዩ ኢለን ሓሲበን ተቐቢለንኦ ይብገሳ እየን። ንሕና ሓደ ሓደ ግዜ ዘይወሓጠልና ነገር ይገብሩ እንድዮም ደቅና፣ ግን በቲ ዝኸኣለ መጠን ጋይድ ጌርና እቲ ዝበሉና ኸዓ ተቐቢልና ከውድቖም ኣይክእልን እዩ ጥራሕ ደኣ ኢልና ክንሕግዝ ኣለና እምበር፣ ኣብቲ ናህና መስመር ክኣትዉ ኢልና ዘይምድፋእ። ምክንያቱ that's when we push them away። ብምሉእ ኤርትራዊ anyway for that matter፣ ግን እተን ዝተማሃርና ኣዴታት ኩሉ ግዜ ንዘራረብ እንዲና። ኤርትራውያን ጥራሕ እውን ዘይኮና፣ እዘን ዝብለካ መሓዝተይ ኣለዋኒ። ወዳስ እዚ ኩሉ ገይራ ኣብ ሚሊታሪ ክኣቱ እየ ኢልዋ። ኣንታይ ሚሊታሪ ስድራ እዮም ከዓ። We almost lost her። ብጣዕሚ ሓሚማ ኢለ ሚሻ ክምለስ እዩ ክሪኦ እንዲ ኢለያ። ኣነ ኢለያ ካብ ውግእ ዝመፃኹ ካብ ውግእ ዝዓበኹ ስለ ዝኾንኩ ንኽሪኣ እውን ኣይደልን እታ ጠበንጃ። እዚ ከዓ ክመፅእ እዩ። ምስ ከደ እዚ ቆልዓ እታ ባክግራውንድ ገዛ ዝፀንሐት እያ ሰርፈስ ትገብር፣ እታ ትምህሮ ዝፀንሐት ኣብቲ ቤት ትምህርቲ ምስ ከደ ፔድሩ ምስ ከደ ምስ ረኣዮ እንታይ ኢሉ? "It's not for me።" እቶም ደቅና ከዓ እታ ሽዓ ምሳና ከለዉ እሞ እታ መንገዲ ነንፅፋ እታ ምስ ከዱ ደሓረ እዚኣ ናቶም ንዖም ተኮይና ብኣ ክቆፅሉ እዮም። ኣይኮነካ ኣብታ ንሕና ዝመሃርናዮም ክኣትዉ እዮም። ዋው፣ ኣዝየ ዘመስግን። እዚ ዕላልሲ ንብዙሕ ክፋላት ክቕፅል ዝኽእል ተስፋ ገብር ካልእ ግዜ ነዚ ዕድል እዚ ክትብና። ምክንያቱ ጥራሕ ጫፍ ጫፉ ኢና ተንኪፍናዮ። ግን ብሓፈሻ እንታይ እየ ክብል ደልየ፣ ብስም ኤሪ ፓወር ኣዝየ ዘመስግነኪ። ኣብ ህይወት እቲ ዘይከኣል እቲ ዘይተፈተነ ምዃኑ ጥራሕ ኢኺ ኣረጋጊፅክልና። ከም ኣደ፣ ከም ሓኪም ስኒ፣ ከም ኮሚኒቲ ኦርጋናይዘር ናይ ብሓቂ ካባኺ ብዙሕ ነገር ክንመሃር ከም ንኽእል ጥራሕ እየ ተረዲኤ። ከምቲ መጀመርታ ቀዲምና ዝበልናዮ ከዓ ብልጫ ኣለና። ኤርትራውያን ከም ዝኾነ ህዝቢ ድኻም ኣለና፣ ከም ዝኾነ ህዝቢ ከዓ ፅባቐ ኣለና። ክንሪኦ ከለና ግን እንተተበጊስና ፅባቐና ልዕሊ ድኻማትና ከም ዝዓቢ እየ ተማሂረ ካባኺ። ህይወት ከዓ እሱ እዩ። ድሌታትካ ካብ ፀገማታትካ ዝዓቢ እንተኮይኑ እንታይ ብዘይገድስ ትዕወት ኢኻ። ስለዚ ነዚ ዝሃብክና ግዜኺ፣ ምኽርኺ፣ ተመክሮኺ ብጣዕሚ ኢና ነመስግን። እቶም ካልኦት ኣሕዋት ነዚ ኣጋጣሚ እዚ ዝረኸብኩም ዝሰማዕኹም ገለ ነገር ተማሂርኩም ክትኮኑ ተስፋ እገብር። ሕቶ ዘሎ ይመስልን ብሩህ እዩ። እሞ ደጊመ ደጋጊመ ዶክተር ልኡላ ስለ ግዜኺ ኣዝየ ዘመስግን። ንሕና ከዓ ነዚ ዝሃብክና ብዕላላት ገለ ነገር ተማሂርና ክንከውን ተስፋ እገብር። ኣዝየ ዘመስግን። ክብረት ይሃበለይ። ርሑስ በዓል ፋሲካ ግበረልኪ። ኣሜን። ኣብ ካልእ ኣጋጣሚ ብካልእ ዕድል ክንራኸብ ተስፋ እገብር። የቐንየልና።